ገዱ አንዳርጋቸው ብዛዕባ ወደብ ዓሰብን ሚስጥራዊ ውጥናት ቀዳማይ ሚኒስትር አብይ አሕመድን ዝምልከት ሓበሬታ ቃሊዑ ነበር ሚኒስትር ወፃኢ ጉዳያት ኢትዮጵያን ነበር ፕሬዝዳንት ክልል አምሓራን አቶ ገዱ አንዳርጋቸው ቀዳማይ ሚኒስትር አብይ አሕመድ ብዛዕባ ወደብ ዓሰብ ዘልዓሉ ሓድሽ ወጥሪ ንሃገራዊ ረብሓ ኢትዮጵያ ዘይኮነስ ንናይ ወፃኢ ሓይልታት ድሌት ንምምላእ ዝዓለመ ምዃኑ ዝገልጽ ሓበሬታ አቃሊዑ አቶ ገዱ አንዳርጋቸው ኣብዝሃቦ መግለጺ እቲ ብመንግስቲ ኢትዮጵያ ዝለዓል ዘሎ ሕቶ ወደብ ዓሰብ ብቐንዲ ረብሓ ሕቡራት ኢማራት ዓረብ ንምሕላው ዝተኣለመ ምዃኑ ጠቒሱ ከም ዝገለጹ ሕቡራት ኢማራት ዓረብ ኣብ ዞባ ቀይሕ ባሕሪ ስትራቴጂካዊ ጽልዋ ንምፍጣር ንቀዳማይ ሚኒስትር አብይ አሕመድ ከም መሳርሒ ትጥቀመሉ ኣላ። ካብዚ ብተወሳኺ ኣቶ ገዱ ኣብ እዋንቲ ኣብ ትግራይ ዝካየድ ዝነበረ ኩናት መንግስቲ አብይ አሕመድ ምስ ገለ ላዕለዎት መራሕቲ ሕወሓት ብምዃን ወደብ ዓሰብ ብወታደራዊ ሓይሊ ንምሓዝ ሚስጥራዊ ውጥን ከም ዝነበሮም ኣቃሊዑ እዚ ሚስጥራዊ ስምምዕ እዚ ኤርትራ ካብቲ ኩናት ንኽትወፅእ ጸቕጢ ንምግባርን ንስትራቴጂካዊ መሳለጥያታት ዓሰብ ንምቁፅጻርን ዝዓለመ ምንባሩ ተሓቢሩ ይኹን በርቲ ውጥን ብሰንኪት ኣብ መንጎ ተዋሳእቲ ኣካላት ዝነበረ ዘየተኣማመን ከምኡውን ስዒቡ ክመጽእ ዝኽእል ዓለማዊ ፖለቲካዊ ቅልውላው ብምስጋእ ከም ዝፈሸለ ኣቶ ገዱ ገሊጹ ኣብ መወዳእታ ኣቶ ገዱ አንዳርጋቸው አብይ አሕመድ ንኢትዮጵያ ናብ ዘይተደለየ ሓድሽ ኩናት ይመርሓ ከም ዘሎ ብምጥቃስ እቲ ምስ ኤርትራ ዝተገበረ ናይ ሰላም ውዕል መሰረቱ ድልድል ከም ዘይነበረን ሕጂ ዝረአ ዘሎ ወጥሪ ድማ ንጸጥታ ዞባዊ ሓደጋ ዘእቱ ምዃኑ ኣጠንቂቑ እዚ ከምዚኢሉ እንከሎ ኣብ መጻብብ ሆርሙዝ ሓንቲ ናይ ነዳዲ ጽዕነት መርከብ ምስ ናይ ኢራን ናይ ባሕር ነታውጊ ብምግጫዋ ተባሪዓ ኣብ መጻብብ ሆርሙዝ ሓንቲ ናይ ነዳዲ ጽዕነት መርከብ ምስ ናይ ኢራን ናይ ባሕር ነታውጊ ብምግጫዋ ምብርዓ ትካል ዜና ታስኒም ሓቢሩ ብመሰረት እቲ ሎሚ ዝወፅእ ሓበሬታ እታ መርከብ ካብቲ ብኢራን ዝተመደበላ ናይ ባሕር መስመር ወፃኢ ብምጓዓዛ ነቲ ሓደጋ ከም ዘጋጠመ እቲ ጸብጻብ ወሲኹ ገሊጹ እዚ ሓደጋ ዘጋጠመ ፕሬዝደንት ትራምፕ ብዛዕባ መጻብብ ሆርሙዝ ምስ ኢራን ኣብ ዝካየድ ዘሎ ዝርርብ ዓብይ ገስጋስ ይረአ ከም ዘሎ ኣብ ዝገለጸሉ እዋን እዩ። መንግስት ክልል ትግራይ ባጀት ከም ዘጽደቀ ኣፍሊጡ ጉዳይ ኣፈጻጽማ ስምምዕ ውሕስ ፋይናንስ ብንጹር ዘይተፈትሓሉ ኣብ መንጎ ክልል ትግራይን መንግስት ፌደራልን ፖለቲካዊ ወጥሪ ኣብ ዝረኣየሉ እዋን ቤት ምክሪ መንግስት ክልል ትግራይ ባጀት ዓመት 2019 ብኣቆጻጽራ ግዕዝ ልዕሊ 65 ቢልዮንን 296 ሚልዮን ብር ባጀት ብሙሉእ ድምፂ ኣጽዲቑ ብመሰረት እቲ ውሳነ ቤት ምክሪ እዚ ንክፍሊ ደሞዝ ወጻኢታት ስራሕን ዝውዕል ባጀት ሙሉእ ብሙሉእ ካብ ውሽጣዊ ሃብቲ እታ ክልል ካብ ዝእከብ ኣታዊ ዝምወሉ ዝብል መግለፂ ድማ ቃልቦ ብዙሓት ስሒቦሎ እዚ ባጀት ብውሽጣዊ ዓቕሚ ንምሽፋን ዝተወሰነ ውሳነ ኣብ መንጎ ህዝቢ ትግራይን መንግስትን ዘሎ ምትእምማን ንምጥንኻር ዓርሰ ምርኮሳን ንምምዕባልን ዝውሰድ ስጉምቲ ምዃኑ እውን እቲ ቤት ምክሪ ኣፍሊጠሎ እዚ ናይ ባጀት ውሳነ ኣብ መንጎ ህዝባዊ ሕወሓትን ፌደራል መንግስትን ዝነበረ ፖለቲካውን ቁጠባውን ወጥሪ ሙሉእ ብሙሉእ ፍትሕ ኣብ ዘይረኸበሉን ሕጂ እውን ብዛዕባ ተገባብራ ስምምዕ ሰላም ፕሪቶርያ ከቢድ ቅሬታ ኣብ ዝረኣየሉ እዋን ዝተገለጸ እዩ ብፍላይ ድሕሪ ምዝዛመቲ ኩናት ኣብ መንጎ መንግስቲ ፌደራልን እታ ክልልን ዝወሃብ ዝነበረ ድጎማ ባጀት ምዝሓል ስራሓት ተሃድሶን ሕቶታት ሕጋዊ ሰብነትን ፖለቲካዊ ኩነታት ሕወሓትን ከምኡውን ክትዓት ዶባትን ኣወዳድባ ስልጣንን ኣብ መንጎ ክልቲኡ ወገናት ዝነበረ ምትእምማን ዝምድና እናገደደ ኣብ ሓደጋ ኣትዩ ዝርከብ ዘሎ ብመሰረት ናይ ቁጠባ ፖለቲካ ተዓዘብቲ ድሕሪ ኩናት ገና ተሓዊ ዘላ ክልል ሙሉእ ብሙሉእ ኣብ ውሽጣዊ ኣታዊ ዝተመርኮሰ ባጀት ምስርሓ ኣብቲ ዋና ተገባብራ ከቢድ ብድሆ ከጋጥማ ከም ዝኽእል እዮም ዝግምቱ ይኹን እምበር እቲ ስጉምቲ ምስ ፌደራል መንግስቲ ብዘይተረጋገፀ ፖለቲካውን በጀታውን ርክብ ክፍጠር ዝኽእል ፋይናንሳዊ ክፍተት ንምግጣም ዝሕግዝ ዓርሰ ዓቕምን ስትራቴጂካዊ መልእኽትን እዩ ዝብሉ ኣለዉ እዚ ከምዚኢሉ እንከሎ ብሃገራዊ ቦርድ መረፅ ኣፍልጦ ምስ ተኸልከለ ኣቦ ወንበር ሕወሓት ዶክተር ደብረጽዮን ገብረ ሚካኤል ግዝያዊ ምምሕዳር ትግራይ ብምእላይ ፕሬዝደንት ተኸልል ምዃኑ ብምእዋጅ ማሕበር መንግስቲ ብዝያዳ ክቆጻጸር ዝኽእል ሓድሽ ሹመት ሂቡ ከም ዘለውን ተገሊጸሎም በዚ መሰረት ድማ ዶክተር ረዳእ በርሀ ሓላፍ ቢሮ ንግድን ልምዓትን ኣቶ ተወልደ ብርሃን ተስፋኣለም ድማ ሓላፍ ቢሮ ሰላምን ድሕነትን ገይሩ ሸይሞሎ ካብዚ ብተወሳኺ ትማሊ ኣብ ዝተፀዋዕ ኣኼባ ቤት ምክሪ ክልል ሹመት መራሕቲ ቀዋሚ ኮሚቴ ድያኑ ላዕለዋይ ቤት ፍርድን ወረዳ ቤት ፍርድን ከም ዘጽደቐ ተጸብጺቡ ይርከብ ኣሎ ሃገራዊ ፌደሬሽን ኩዕሶ እግሪ ኤርትራ ንመምህራን ኣካላዊ ስልጠና ናይ ዓቕሚ መሐደስ ስልጠና ሂቡ ሃገራዊ ፌደሬሽን ኩዕሶ እግሪ ኤርትራ ምስ ኣህጉራዊ ፌደሬሽን ኩዕሶ እግሪ ኮሚሽን ባህልን ስፖርትን ከምኡውን ሚኒስትር ትምህርቲ ብምትሕብባር ንመደብ ኩዕሶ እግሪ ንኣብያተ ትምህርቲ ዘሳልጡ መምህራን ኣካላዊ ስልጠና ዘሳትፍ ናይ ዓቕሚ ምዕባለ ስልጠና ሂቡ እዚ ኣብ ኣስመራ ዝተኻየደ ስልጠና ቴክኒካዊ ክእለታት ኩዕሶ እግርን ሂወታዊ ክእለታትን ብምውሃድ ንተምሃሮ ኣብያተ ትምህርቲ ካብ ንስ ዕድሞኦም ብስነ ስርዓት ንምኽስኳስ ዝዓለመ እዩ
እቶም ስልጠና ዝወሰዱ መምህራን ነቲ ፊፋ ዘዳልዎ ዘመናዊ ናይ ስልጠና መተግበሪታት ብምጥቃም ኣብያተ ትምህርቲ ቀንዲ መፈልፈል ተህዎታት ኩዕሶ እግሪ ንኽኾና ናይ ምምራሕ ግደ ክህልዎም እዩ። እዚ ተበግሶ እዚ ነቲ ኣብ ሃገራዊ ኩዕሶ እግሪ ኤርትራ ዝተጀመረ ናይ ትሕተ ቅርፂ ምምዕባል ስራሓት ንምዕዋት ዓብዪ ግደ ከም ዝህልዎ ተገሊጹ። እዚ ከምዚ ኢሉ እንከሎ ነፋሪት ናይ ቤላሩስ ኣብ ዝሓለፈ መዓልታት 3 ግዜ ናብ መዕርፎ ነፈርቲ ከተማ ኣስመራን ወደባዊት ከተማ ምጽዋዕን ኣገዳሲ ንብረት ኣራጊፋ ናብ ሃገራ ከም ዝተመለሰት ኣብ ዜናታት ኣቕሪብናዮ ነርና። እዚ ናይ ነፈርቲ ምንቅስቓሳት ዝከታተል ትካልን መርበብ ሓበሬታን ትማል እውን ካብ ቤላሩስ ዝተበገሰት ነፋሪት ኣብ ጅዳ ስዑድ ዓረብ ድሕሪ ምዕራፍ ኣብ ወደባዊት ከተማ ምጽዋዕ ዓሊባ እታ ነፋሪት ናብ ቤላሩስ ከም ዝተመለሰት ጸብጻባትን ዜናታትን ሰሪሑ ይርከብ። እዚ ካብ ቤላሩስ ብስዑድ ዓረብ ኣቢሉ ናብ ሃገርና ኤርትራ ዝመላለስ ዘሎ ኣገዳሲ ንብረት እንታይ ምዃኑ ንምርዳእ ዘጸግም ኣይኮነን። ኤርትራ ኣብ ነገር ተኸሺና ኣላ። እቲ ዝኽሸን ዘሎ ነገር ድማ ምስ ተወድአ ዜና ብስራት ክንሰምዐሉ ኢና። እዚ ዝግበር ዘሎ ምንቅስቓስ ነፈርቲ ንስግረ ጎረቤት ሻቕሎትን ዓቕሊ ጽበትን ፈጢሩሎም ኣሎ። ኣብ ኢትዮጵያ ዝተቐተሉ ጸለውትን ኣገደስትን ሰባት ብፍላይ ጀነራል ሰዓረ መኮነን ከምኡውን ድምፃዊ ሃጫሉ ሁንዴሳ ብቐጥታ ትእዛዝ ስርዓት ብልጽግና ኣብይ ኣሕመድ ከም ዝተቐተሉ ዝተፈላለዩ ጸብጻባት ይወጹ ኣለዉ። ስድራቤት ድምፃዊ ሃጫሉ ሁንዴሳ ነቲ ኣቀታትሉ ብዝምልከት ዳግማይ መርመራታት ንኽካየድ ጻውዒት ኣቕሪቦም ይርከቡ። ናይ ጀነራል ሰዓረ መኮነን ኣቀታትላ እውን ብትእዛዝ ኣብይ ኣሕመድ ምዃኑ ይግለጽ ኣሎ። ኣብዚ ግዜ ዝን ጀነራል ሰዓረ መኮነን ቀቲልካ ተባሂሉ ኣብ ቤት ማእሰርቲ ጸንሐ ሓደ ካብቶም ዓጀብቱ ዝነበረ ሰብ ካብ ቤት ማእሰርቲ ተሰዊሩ ኣሰሩ እንዳሃይን ጠፊኡ ይርከብ ከም ዘሎ መራኸብታት ኢትዮጵያ ከም በዓል መሰረት ሚድያ ጸብጻባት ዘርጊሐን ኣለዋ። እዚ ድማ ስርዓት ብልጽግና ነቲ ቅትለታት ንምስዋርን ብዘይ ምስክር ንምትራፍን ዝገብሮ ዘሎ ስጉምቲ ምዃኑ ይግመት። እዚ ከምዚ ኢሉ እንከሎ ኣብ ከባቢ ቆቦ ሓድሽ ሓይሊ ከም ዝተጣየሸ ተገሊጹ። እዚ ሓይሊ ዞብ ዓፋር ካብ ዝነበረ መከላኸሊ ዝወፁ ሓይልታት ከም ዘለውዎም ይግለጽ ኣሎ። ሌተናል ጀነራል ኣሰፋ ቸኮል ዝተባህለ ኣዛዚ ኣብ ከባቢ ቆቦ ዞብ ሕጊ ብዝብል ስም ዝተወደበ ሓድሽ ሓይሊ ምረቓ ከም ዝገበረ ተሓቢሩ። እዚ ሓይሊ እዚ ንትግራይን ኣምሓራን ንምብኣስ ዝዓለመ ከም ዝኾነ ይግለጽ ኣሎ። እዚ ከምዚ ኢሉ እንከሎ ሰሎ ሚድያ ኣብ ዝሓለፈ እዋን ወዲ መምህር ብዝምልከት ንሰዓረ ተኸላኺሉ ሓያል መልሲ ይብሉ ኣሎ። ሰሎ ሚድያን ሰዓረ ከም ሓደ ንፉዕን ንቑሕን ሃገራዊ መንእሰይ ብምግላጽ ወዲ መምህር ኣብ ልዕሊ ዝሰንዘሮ ጸርፍን ነቐፌታን ካብ ቅን ዝነቐለ ንመንእሰያት ንምድኻምን ዝዓለመ ምዃኑ ገሊጽዎ። ሰሎ ሚድያ ኣብቲ ዝሃቦ መልሲ ወዲ መምህር ብሓሳብን ብጭብጥን ክከራኸር ከም ዘይከኣለ ስለዚ ድማ ናብ ውልቃዊ ጸርፍን ምውራድን ከም ዝተመለሰ ኣስሚሩ ኣሎ። ወዲ መምህር ንመንእሰያት ዝኸውን ስነ ምግባር የብሉን ብምባል ድማ እቲ ኣብ ልዕሊ ሰዓረ ዝወረደ ክስታት ንህዝቢ ንምድንጋር ዝተባሃለ ምዃኑ ኣመልኪቱ። ሰሎ ሚድያን ሰዓረ ዘለዎ ደገፍ ብምርግጋጽ መንእሰያት ንሃገሮምን ንሓቂ ጥራይ ደው ክብሉ ከም ዝግባእ ተላብዩ። ናጽነት ኤርትራ ውጽኢት ናይ ሓደ ውልቀ ሰብ ወይ ናይ ሓደ ውግእ ጥራሕ ዘይኮነስ ብመስዋዕተ ሸሓት ጀጋኑ ደቃ ዝተረጋገጸ ምዃኑ ብምዝኽኻር ታሪክ ብሓቂ እምበር ብወረቐት ጽሓፍ ከም ዘይግባእ ተገሊጹ። እቶም ንሓርነት ህዝቦምን ልዕልና ሃገሮምን ከብሉ ደሞምን ህይወቶምን ዝኸፈሉ ጀጋኑ ንውልቃዊ ረብሓ ንሃብቲ ወይ ንስልጣን ኢሎም ከም ዘይተቃለሱ እዩ እቲ ዝወፅእ ሓበሬታ ዘምልክት። ካብቶም ኣብ ዘመነ ቃልሲ ብትብዓት ብተወፋይነትን ብጽንዓትን ንሃገሮም ዘገልገሉ ፍሉጣት መራሕቲ ሓደ ድማ ብርጋዴር ጀነራል ፍጹም ገብሩ ህይወት ወዲ መምህር ምዃኑ ተጠቒሱ። ህዝባዊ ግንባር ካብ መጀመርቱ ዝተመስረተሎም መትከላት ሓድነት፣ ርእሰ ምርኮሳ ናጽነት፣ ሓርነትን ሃገር ተወፋይነትን ምዃኖም ዝገለጸት ዜና እቲ ኣባድመታት ሳሕል ናቕፋፍ ዓበት ካልኦት ግንባራትን ዝተኻየደ መሪር ቃልሲ ኤርትራ ናጻ ትኹን ዝብል ሓደ ዕላማ ጥራይ ዝተኻየደ ከም ዝነበረ ኣዘኻኺሩ። ሎሚ ገለ ወገናት ታሪክ ብፖለቲካዊ ድሌቶም ክቕይሩ ወይ ንመስዋዕቲ ጀጋኑ ከቃልሉ ዝገብርዎ ፈተነታት ብወረ ወይ ብጸለመ ክድምሰስ ከም ዘይኽእል ተሓቢሩ። እቲ ኣብ ጎቦታትን ሜዳታትን ኤርትራ ዝፈሰሰ ደም ጀጋኑን ዝተኸፈለ መስዋዕትን ንዘለዓለም ህያው ታሪክ ኮይኑ ክነብር ምዃኑ ተገሊጹ። ጀጋኑና ክንዝክሮም ከለና ሰባት ፍጹማት ስለ ዝነብሩ ዘይኮነስ ነቲ ንሃገሮም ዝገብርዎ ዓብዪ መስዋዕትን ኣበርክቶን ንምኽባር ምዃኑ እቲ ጸብጻብ ወሲኹ የርድእ። ታሪኩ ዝፈልጥ ህዝቢ መንነቱን ልዕልኡን ከም ዝሕሉ ብምጥቃስ ንታሪክ ጀጋኑ ምዕቃብ መጻኢ ንምህናጽ ወሳኒ ተራ ከም ዘለዎ ተገሊጹ።
ቤት ፍርድ ካናዳ ብልዕሊ 4 ኣባላት ብርጌድ ንሓመዱ ናይ ማእሰርቲ ፍርዲ ኣመሓላሊፉ ኣብ ከተማ ካልጋሪ ሃገረ ካናዳ ኣብ ዝተፈላለዩ እዋናት ኣብ ልዕሊ ጽምብላት ሃገራዊ በዓላትን ሰላማዊ ንጥፈታትን ኤርትራውያን ዓመፅን ሽበራን ከካይዱ ዝጸንሑ 4 ኣባላት እቲ ብርጌድ ንሓመዱ ዝበሃል ጉጅለ ብቤት ፍርዲ ጽኑዕ ማእሰርቲ ከም ዝተፈረዶም ተገሊጹ። እዞም ኣብ ስደት ኮይኖም አንጻር ሰላማዊ ዜጋታትን ሃገራዊ ንጥፈታትን ብምልዓዓል ኣብ ዕግርግርን ዓመፅን ተዋፊሮም ዝነበሩ ውልቀ ሰባት ቤት ፍርዲ ካልጋሪ ነቲ ዝፈጸሙ ወገበናት መርሚሩ ድሕሪ ምጽናሕ እዩ ናይ ማእሰርቲ ውሳነ መሓላሊፍሎም። እቲ ውሳነ ህይወት ሰብ ሓሊፍካ ወይ ንሰላም ማሕበረሰብ በጽቢጽካ ብዘይ ተሓታትነት ክትነብር ከም ዘይከኣል ዘርኢ እዩ። ህይወት ሰብ ሓሊፍካ ብዘይ ተሓታትነት ክትነብር ምሕላን ዕሽነት እዩ ዝበሉ ተዓዘብቲ እዚ ኣብ ካናዳ ተዋሂቡ ዘሎ ፈርዲ መርኣያ ልዕልና ሕጊ ምዃኑ ገሊጾም። እዚ ከምዚ ይብሉ እንከሎ ቀዳም ምሸት ኣብ ከተማ በርሊን ኣብ ዝካየድ ዝነበረ ናይ ኩርዓት ሰልፊ ሓደ ውልቀ ሰብ መኪና እናዘወረ ናብቶም ተኣከብቲ ብምእታው ብዝፈጸመ መጥቃዕቲ ሓንቲ ሰበይቲ ክትቅተልን ከላ እንተወሓደ 29 ሰባት ድማ ቆሲሎም። ሰበስልጣን ጀርመን እቲ ፍጻመ እስላማዊ ግብረ ሽበራዊ መጥቃዕቲ ክኸውን ከም ዝኽእል ገሊጾም ኣለዉ። እቲ ወዲ 21 ዓመት ዓብዱል ባሉስ ዝተባህለ ተጠርጣሪ ኣብ ምዕራብ በርሊን ካብ ፖሊስ ብዝተተኮሰሉ ጥይት ተቐቲሉ። ቻንስለር ጀርመን ፍሪድሪክ መርዝን ነቲ ፍጻመ አሰቃቂ ክብል ኮኒንዎ። ፖለቲከኛ ጀዋር መሐመድ ምስ ኤርትራ ፍሉይ ርክብ ምምስራት ከም ዘድሊ አብሪሁ። ፖለቲከኛ አቶ ጀዋር መሐመድ ሎሚ ኣብ ቲክቶክ ኣብ ዝተኻየደ ናይ ዘተ መድረኽ ኣብ ታሪክ ኢትዮጵያ ግዜያዊ ፖለቲካዊ ምሕዝነት ዘስዓቦ ሓደጋታት ሕጂ ተሃገር ዘድልያ ፖለቲካዊ ራእይ ከምኡውን ምስ ኤርትራ ዘሎ ዘባዊ ምትእስሳር ብዝምልከት ሰፊሕ ትንታነ ሂቡ ኣሎ። አቶ ጀዋር መሐመድ ኣብ ታሪክ ኢትዮጵያ ንጉስ ብድሕሪ ደርጊ ንምውዳቕ ዝተመስረተ ፖለቲካዊ ምሕዝነት ግዜያዊ ጸላእ ካብ ምእለ ሓሊፉ ቀዋሚ ፍታሕ ዘምጻእ ነበረን ኢሉ ኣሎ። ልክዕ ከምቲ ደርጊ ንምውዳቕ ዝተፈጠረ ምትሕብባር ናይ ኢህአዴግ ኣመራርሓ ብምንጻል ሓድሽ ፖለቲካዊ ትረኻ ዝወለደ ካብ 2018 እስካብ 2020 ዝነበረ ምትሕብባር ንትግራይ ኣግሊሉ ሃገር ናብ ኩናት ከም ዘእተወ እውን ኣዘኻኺሩ። ድሕሪ ምፍራስ ማእከላይ መንግስቲ ኣብይ ንምግልባጥ ጥራሕ ዝፍጠር ምትሕብባር ልዑል ሓደጋ ከም ዘለዎ ዘጠንቀቐ ፖለቲከኛ ብድሕሪ ኣብይ ኣሕመድ ወይ ብልጽግና ኢትዮጵያ እንታይ ዓይነት ምሕደራን ማሕበራዊ ውዳበን ክህልዋ እዩ ብዝብል ፖለቲካዊ ሓይልታት ኣቐዲሞም ክዘራረብሉን ኣብ ስምምዕ ክበጽሕሉን ከም ዘለዎም ኣስሚሩ። እዚ እንተዘይተገይሩ ግና እቲ ሃገር ናብ ካልእ ሓድሽ ዑደት ህውከት ክትኣቱ ምዃና ጠንቂቖሎም። መዕፀዊ ፖለቲካዊ መድረኽ ናይ ወጻኢ ዳታውነት ብዝምልከት ፖለቲካዊ ሜዳ ምስ ዝዕጾ መማረፂ ሰላማዊ ቃልስን ጠበንጃ ከም ዝህብ እውን ገሊጹ። ዝኾነ ይኹን ሓይሊ ዕጥቃዊ ቃልሲ ምስ ጀመረ ወታደራዊ ደገፍ ንምርካብ ምስ ካልኦት ናይ ወጻኢ ሓይልታት ክትሓባበር ከም ዝግደድ አብሪሁ። አቶ ጀዋር ኣብ ኢትዮጵያ ዘጋጠመ ውሽጣዊ ቅልውላው ንፖሊስ ወጻኢ ግብፂ ዓብዪ ክፍተት ከም ዝፈጠረ እውን አመልኪቱ። ብተወሳኺ ኢትዮጵያ ጉዳይ ሱዳን ብጉግየ ቀራርባ ሱዳን ምስ መጻረርቲ ኢትዮጵያ ኤርትራ ክትውግን ከም ዝደፋ ይገልጽ። ምስ ኤርትራ ክህሉ ዝግባእ ፍሉይ ዝምድና ብዝምልከት ሰፊሕ መብርሂ ዝሃበ አቶ ጀዋር ኢትዮጵያ ኤርትራን ከም ናይ ወጻኢ ሃገራት ምርኣይ ጌጋ ምዃኑ ጠቒሱ ዝምድና ክልቴን ሃገራት ዘይተወድአ ፍትሓይ ዝበለ ጀዋር ህንፀት መንግስትን ጸጥታን ስግኣትን ክልቴን ሃገራት እስካብ ዘይተፈትሐ ሰላም ኤርትራን ኢትዮጵያን ክኸውን ከም ዘይኽእል ኣስሚሩሉ። ቁጠባን ሰላምን ክልቴን ሃገራት ብቐረባ ዝተኣሳሰረ ምዃኑ ብምምልከት ቁጠባ ኢትዮጵያ ምብራቕ ክዓቢ እንተደሊና ኣብ ሰሜን ድማ ምጽዋዕ ምርከብ ኣገዳሲ እዩ። ብወገን ኤርትራ ድማ ቁጠባ ንምዕባይ ናብ ሰፊሕ ዕዳጋ ኢትዮጵያ ክትበጽሕ ኣለዋ ክብል አብሪሁ። እዚ ወለዶ ዝቅድሚ ሕጂ ዝነበረ ፖለቲካዊ ርክባት ገዲፉ ብዛዕባ ሰፊሕ ሃገራዊ ዘባዊ ምትእስሳር ክሓስብ ከም ዘለዎ ድማ ጸዊዑ። ኣብ መንጎ ኢትዮጵያን ኤርትራን ከም ኣሜሪካን እንግሊዝን ፍሉይ ዝምድና ክህነጽ ከም ዘለዎ ዘስመረሉ ፖለቲከኛ ማሕበራዊ፣ ፖለቲካዊ፣ ቁጠባውን ጸጥታን ጉዳያት ክልቴን ሃገራት ናብ ዝለዓለ ደረጃ ምብጻሕ ከም ዘድሊ ገሊጹ ኣሎ። ሓፍቲ ሚስ ወርልድ ኢትዮጵያ ሩት ይርጋለም ብጨወይቲ ተቐቲላ። ኣብ ርእሲ ከተማ ኢትዮጵያ አዲስ አበባ ከባቢ ቤተል ብዝተፈጸመ ኣሰቃቂ ናይ ጭውያን ቅትለትን ተግባር ንመላእ ስድራ ቤት እታን ኢትዮጵያ ወኪላ ኣብ ውድድር ጽባቐ ሚስ ወርልድ ክትሳተፍ ትዳሎ ዘላ ሞዴል ሩት ይርጋለም ጸሊም ሓዘናን ጸላልዩ። እታ መንእሰይ ቅድሳን ይርጋለም ሓፍቲ ሩት ይርጋለም ካብ ቤታ ብተንኮል ተጸዊዓ ድሕሪ ምውጻኣ ብዘይተለለየ ጨወይቲ ተዓፊና ተወሲዳ። እቶም ጨወይቲ ነታ መንእሰይ ንምልቃቅ ካብ ስድራ ቤታ 2 ሚልዮን ብር ክኽፈሎም በተደጋጋሚ ጸቕጥ ክገብሩ ከም ጸንሑ ተፈሊጠሎ። ይኹን እምበር እቲ ናይ ገንዘብ ድርድር እናተኻየደን ከሎ እቶም ጨወይቲ ብዘይ ዝኾነ ርህራሄ ህይወት ቅድሳን ብግፍዒ ሕሊፎማ። ስነ ስርዓት ቀብሪ ናይዛ ብጭካነ ዝተቐተለት መንእሰይ ቅድሳን ይርጋለም ትማል ኣብ አዲስ አበባ ከባቢ ቤተል ኣብ ዝርከብ ቤተ ክርስቲያን ቅዱስ ጊዮርጊስ ብብዙሕ ብኽያትን ሓዘንን ተፈጺሞሎ። እዚ ኣብ ልዕሊ እዛ መንእሰይ ዝወረደ ግፍዒ ኣብ ኢትዮጵያ ብሓፈሻ ኣብ አዲስ አበባ ድማ ብፍላይ እናገደደ ዝመጽእ ዘሎ ናይ ድሕነት ስጋት ዘቃልሕ እዩ። ኣብዚ እዋን እዚ ብኣማይ
ዋይታ ሸሓስ ዝቁፀር ዘሕጋዊ ኣፅዋር ኣብ ኢድ ውልቀ ሰባትን ጉጅለታትን ተበቲኑ ኣብ ዝርከበሉ ተሓታትነት ዘይብሉ ናይ ሕጊ ጫካ ነጊሱ ምህላው ብዙሓት ይገልጹ። ብዘይካቲ ፖለቲካዊ ቅልውላው እቲ ማሕበራውን ቁጠባውን ሕሰም ንዜጋታት ንኸቢድ ስቃይ ጭውያን ቅትለትን ኣቃሊዕዎም ይርከብ። ዘመነ ፍዳን ኩነኔን ተባሂሉ ክግለጽ ጀመረ ናይ ህዝቢ ስቃይ መንግስቲ ሰላምን ድሕነትን ዜጋታት ንምሕላው ዘለዎ ዓቕሚ ኣብ ሕቶ ምልክት ዘእቱ ኮይነሎ። ሰራዊት ሱዳንን ምስ ዝተሰለፉ ሓይልታትን ኣብ ግዛእ ሰሜን ኮርዶፋን ንዝርከባ ባራን ኦምሳያልን ዝርከበን ወሰንቲ ከተማታትን ስትራቴጂካዊ ቦታታትን ካብ ቁፅፅር ዳዕመል ሰሪዕ ሓራ ከም ዘውፅኡ ኣፍሊጦም። ጠቕላሊ ሓይልታት ሱዳን ብሰንበት 26 ሓምለው ዘውፅኦ ወግዓዊ መግለፂ ሰራዊትን ምስ ዝተሰለፉ ሓይልታትን ነተን ከተማታት ብሓይልን ቆራፅነትን ሓራ ከም ዘውፅኡ ኣረጋጊፁ። እቲ ወታደራዊ ሰራሒት ብዝተፀንዐ ውጥን ዝተሰላሰለ ኮይኑ ዕጡቃት ዳዕመል ሰሪዕ ኣፅዋርን ወታደራዊ መካይንን ሓዲጎም ካብተን ከተማታት ካሃድሙ ከም ዝተገደዱ እቲ መግለፂ ወሲኹ ይሕብር። ካብ ወገን ዳዕመል ሰሪዕ ብዛዕባ እቲ ኣብ ሰሜን ኮርዶፋን ወሪድዎም ዝተባሃለ ስዕረት ዛጊድ ዝተወሃበ ወግዓዊ ግብረ መልሲ የለን። ኣብ ማሕዳር ዞባ ዳርፉር ሚኒ ኣርኮ ሚናዊ ሰራዊት ሱዳን ምስ ሓበራዊ ሓይልታትን ህዝባዊ ምክልኻልን ብምዃን ንከተማታት ባራ ኦምጋርፋ ኦምሳያልን ጃብራን ኣልሸኽን ሙሉእ ብምሉእ ከም ዝተቆፃፀሩ ገሊፁ። ሚናው ነቲ ሰራሒት ንጾርን ዝተዋሃደን ወታደራዊ ስጉምቲ ክብል ዝገለጸ ኮይኑ እቲ ሎም ተመዝጊቡ ዘሎ ዓወት መወዳእታ ውግእ ዘይኮነስ ናብ ወሳኒ ስጉምቲ ዘምርሕ ሓድሽ ምዕራፍ ኢሉ ኣብዚ ሓያል ውግእ ከም ዝተኻየደ ዝተገለጸ ሰራሒት ሓደ ካብ ላዕለዎት ኣዘዝቲ ምንቅስቃስ ሓርነት ሱዳን ዝኾነ ሜጀር ጀነራል ዓብዱልዓዚዝ እስማኤል ኣባካር ኣብቲ ውግእ ከም ዝሞተ ተገሊጹ። ሱዳን ተሪቡን ከም ፀብፀቦ እዘን ሓራ ዝወፀ ከባብታት ኣብቲ ሓፈሻዊ ውግእ ሱዳን ወሳኒ ወታደራዊ ረብሓ ኣለወን። ከተማ ባራ ካብ ርእሲ ከተማ እታ ግዛኣት ዝኾነት ኣልዑበይድ ብሸነኽ ምብራቕ 45 ኪሎ ሜትር ጥራይ ርሒቓት ትርከብ። ካልአይቲ ዝዓበየት ከተማ ሰሜን ኮርዶፋን እያ። ምቁፅፃር ናይዛ ከተማ ነታ ንመላእ ምዕራብ ሱዳን ተረኽብ ማእከል ንግድን ወታደራዊ ማዓስከርን ዝኾነት ኣልዑበይድ ካብ ናይ ከበባ ስጋኣት ዝቕንጥጥ ምዃኑ ይግለጽ ኣሎ። ካብዚ ብዝለዓለ ግን ምቁፅፃር ኦምሳያል ነትን ሰሜን ኮርዶፋን ምስ ዱርማን ዘራኽብ እስትራቴጂያዊ መስመር ንሰራዊት ሱዳን ሓድሽ መስመር ቀረብ ዝኸፍት እዩ። እዚ ምዕባለ እዚ ንሓይልታት ዳዕመል ሰሪዕ ኣብ ከቢድ ወታደራዊ ተነፅሎ ዘእተወሉ ምኽንያት ካብ ደባት ጫድ ተበጊሱ ብዳርፉር ኣቢሉ ናብ ግዛት ካርቱም ዘሕልፍዎ ዝነበሩ ወታደራዊ ቀረብ ሕጂ ብሰራዊት ሱዳን ስለተቆረፀ እዩ። ተንተንቲ ከም ዝገለጽዎ እቶም ኣብ ውሽጢ ሱዳን ዘለዉ ዕጡቃት ዳዕመል ሰሪዕ ካብቲ ቀንዲ ምንጪ ቀረቦም ዝኾነ ዞባ ዳርፉር ተነፂሎም ከም ዝተርፉ ዝገብር እስትራቴጂያዊ ስጉምቲ እዩ። ነበርቲ እቲ ከባቢ ንምትሓዝ ዘን ከተማታት ብሓጎስ ከም ዝተቐበልዎ ንመደብ ራድዮ ቢቢሲ ዓረብኛ ሊሰላም ኣል ሱዳን ኣብ ዝሃብዎ ቃል ገሊፆም ሓደ ካብቶም ነበርቲ ኩሉ መስመራት ዳግም ክኽፈት እዩ መላእ ኮርዶፋን ድማ ናብ ንቡር ክትምለስ እያ ክብል ተስፍኡ ገሊፁ። እንተኾነ እታ ግዛኣት ገና ኣብ ትሕቲ ከቢድ ሰብኣዊ ፃውዒት ከም ተርከብ ትካላት ረድኤት የጥንቅቃ ኣለዋ። ብመሰረት ፀብጻብ ኣህራም ኦንላይን ፕሮግራም ምግቢ ዓለም ኣብ ኣልዑበይድ ዘሎ ኩነታት ኣዝዩ ኣሸቓሊ ምዃኑ ሓቢሩ ኣሎ። ዳይሬክተር እቲ ትካል ኣብ ሱዳን ዓብዱላ ኣልወርዳት ከም ዝገለጾ ብሰንኪ እቲ ከበባን ካብ ዝተፈላለዩ ዞባታት ሱዳን ዝውሕዙ ዘለዉ ተመዛበልትን ቁፅሪ ህዝብታ ከተማ ብዕፅፊ ወሲኽ ኣሎ። እዚ ድማ ኣብ ቀረብ ምግቢ ማይን መድሓኒትን ከቢድ ፀቕጢ ፈጢሩ ይርከብ። ዳዕመል ሰሪዕ ንከተማ ኣልዑበይድ ነዊሕ እዋን ከቢብዋ ብምጽንሑ እታ ከተማ ብደንደስ ጥሜት ትርከብ። ካብ ሚያዝያ 2023 ጀሚሩ ኣብ መንጎ ሰራዊት ሱዳንን ዳዕመል ሰሪዕን ዝካየድ ዘሎ ውግእ ንመላእ ሃገራዊ ቁጠባ ሱዳን ኣዳኺምዎ ጥራሕ ዘይኮነስ ኣስታት 13 ሚልዮን ዜጋታት ካብ መረበቶም ብምምዝባል ኣብ ዓለምና ካብ ዘጋጠሙ ዝኸፍኡ ሰብኣዊ ቅልውላዋት ፈጢሩ እዩ። ሕቡራት ሃገራት ኣብ ዝተፈላለዩ ዞባታት ሱዳን ምልክታት ጃምላዊ ህልቂት ዘለዎም ግዝተታት ይፍፀሙ ምህላዎም ከጠንቅቕ ፀኒሑ እዩ። እዚ ኣብ ሰሜን ኮርዶፋን ብሰራዊት ሱዳን ተመዝጊቡ ዘሎ ዓወት ንሰራዊት ሱዳን ካብ ምክልኻል ናብ መጥቃዕቲ ተሰጋጊሩ ምህላው ዘርኢ ኮይኑ ኣብ ዝግበር ዝኾነ ናይ ሰላም ዘተ ድማ ንመንግስቲ ሱዳን ዝያዳ ድልዱል ናይ ምድርዳር ዓቕሚ ከም ዝህቦ ተንተንቲ ይገልጹ።